سلام زخبركم تخاتلتنا كم يصنحكم امباركس نايز ساعة زين حزلكم متسألخو مجمر تاقن ارستسينا امباسادر محمود علي حوري انتساتفت فيستيفال إرترا بحورات منكسات أمريكا سمينار كايدو فيستيفال إرتراوين كندا بستفتر عقرقر حيالة حريموم وتهدراو متقعت الساق اوجل علوان جر نخلا إرتهاقر عاتيو زبلو زيناتات حزا متسألخو سناي مكتتال أمباسادر محمود علي حوري نتساتفتي فيستيفال إرترا بحورات منكسات أمريكا سمينار كايدو أما حداري زوباقاش باركا أمباسادر محمود علي حوري بحموشتن حاسة نتساتفتي فيستيفال إرترا بحورات منكسات أمريكا سمينار كايدو أمباسادر محمود نويان ترايزي كونس نلأختم منزحفر إرترا زوسدتو عوت ناي نفس مكل خلص ألمت كعتي كومون أبزوباون أهقراون مدايات حزات تزولا بوليتيكاون ديبلوماسياون براخ زيتو واحد ألوم وقنات أبلع لإرترا نتفتت أبوتاتي كايدو مهلاهم بمبراح اتعود فتر لنا عدلاتن تتصابؤ اب قمت بمئتاو هاجر اب نطف مخاته تتصابؤتاتن لمعاتن كم زلا غليصو إرترا زلوا زبيتاو رقات ابتناي وصا متتاو زنصق زباون اغراون بوليسي اتو موركيسا نهاجراو ربحان مخبار لاونتان اب زوحس نطف دبلوماسياو صمدو بتغات واسا خم زلا زحبر امباسادر محمود اب زفولي تاريخاو مدرخ ترى إرتراوين وصاي امم عبال قطوا وفرن موياو ابركتون ازيو عزوز كم زخونه تقيسو سلا تحلف ابركتوم بمسغان ودابيتاتهم بمدلدالن وشتاو حدنتهم بمستامن زغبرو استواصو كعززو ازخاخيرو እዚ ከምዚ ኢሉን ከሎ ኣባላት ላዕለዋይ ልኡኽ መንግስትን ግንባርን ምስ ኣብ ዝተፈላለየ ክብ ዝበለ ሞያዊ ብቕዓት ዘለው ኤርትራውያን ሰብ ሞያ ጥዕና ብምርኻብ ሰፊሕ ዘተካይዶም እቶም ኣብ ሞያ ጥዕና ነዊሕ ተመክሮ ዘለዎም ክእላታትን ብሉፅ ደረጃ ሞያ ዝሓዙ ዕዉታት መንእስያትን ሃገር ኣብ ዝሓሸ ደረጃ ንምብፃሕ ኩሉ ካብኣቶም ዝጥለብ ክገብሩ ዘለዎም ቁርብነት ብምርግጋፅ ዘድሊ ዕድላት ክረሓወሎም ተላብዮም ኣባላት ላዕለዋይ ልኡኽ መንግስቲ ብወገኖም ኣብ ሃገር ዘሎ ወድዓዊ ኩነታት ጥዕና ኣገልግሎታትን ስልጠና ሰሞያ ጥዕናና መልኪቶም መብርህ ድሕር ምሃብ ኣብ ወፃእ ዝነብሩ ኤርትራውያን ክእላታት ብስሩዕ ኣብ ሃገር ከገልግሉ መንግስቲ ልዑል ድሌት እኳ እንተፀንሖ ብሰንኪ ሃገር ክትሓልፎ ዝፀንሐት መድረኻት ኣብቲ ዝድለ ደረጃ ከም ዘይበፅሐ ጠቂሶም ኣብዚ እዋን እዚ ግን መንግስቲ ነዚ ኣገዳሲ ኣበርክቶ ልዑል ቁላሕታ ሂቡ ኣድላይ መፅናዕቲ ብምክያድ ኣብ ሃገራዊ ረብሓ ከውዕል ተበጊሱ ከም ዘሎ ሓቢሮም ብተወሳኺ 8 ዝተፈላለዩ ልዑል ጥዕናዊ ሞያን ክእለትን ዘለዎም ኤርትራውያን ሓካይም ብዛዕባ ወቕዒ ልቢ ፀቕጢ ደም ሕማም ሽኮር ጥዕና ስነ ኣእምሮን ካልእን ዘጠቃላ ኣስተምህሮታት እንተሳተፍቲ ፌስቲቫል ሂቦም ኣብ ከተማ ሲያትል ዝቀናዕ ዘሎ ፌስቲቫል ኤርትራውያን ነበርቲ ሕብራት መንግስታት ኣሜሪካ ንታሪኽ ብረታዊ ቃልስና ንጥንታዊ ታሪኽ ኤርትራ ንባህልን መንነትን መኸተ ኣንጻር ተጻብኦታት ንንጥፈታት ህዝባዊ ዲፕሎማስን መራኸቢ ብዙሃንን ብዘንጸባርቕ ቁሸታት ከምኡውን ባህላዊ መሰናድኦታት ደሚቑ ከም ዝቐነየ ካብቲ ቦታ ዝበፅሐና ሓበሬታ ኣፍሊጡ Demonstrators who stand against the Eritrean government showed up to shut it down. Several people are sent to hospital when demonstrators crash the party. You can protest, I'm down for that. I respect that, but for it to be physical, it's not necessary. ኣብ ፌስቲቫል ኤርትራውያን ካናዳ ብዝተፈጥረ ዕግርግር ሓያለ ተሓሪሞም ብቐዳም 5 ነሓሰ ኣብ ካናዳ ከተማ ቶሮንቶ ዝካየድ ኣብ ዝነበረ ፌስቲቫል ኤርትራውያን ብዝተፈጥረ ዕግርግር 9 ሰባት ከም ዝቆሰሉ ተፈሊጡ እቶም 8 ሰባት ንህይወቶም ኣብ ሓደጋ ዝእቱ መጉዳእቲ ክበፅሖም እንከሎ እቲ ሓደ ሰብ ግን ብኻራ ድሕሪ ምውግኡ ከቢድ መጉዳእቲ ከም ዘጋጠሞ ፖሊስ ኣብ ትዊተር ኣብ ዘውፅኦ መግለፂ ሓቢሩ ፖሊስ እቶም 8 ሰባት ብኸመይ ከም ዝቆሰሉ ኣብ መግለፂኡ ኣይነፀረን እንተኾነ መሰኻኽር ዓይኒ ቢቢሲ ትግርኛ ኣብ ዝሃብዎ ሓበሬታ ኣብ መንጎ ደገፍቲ መንግስቲ ኤርትራን እቲ ፌስቲቫል ከይካየድ ዝቃወሙ ዝነበሩን ብዝተላዕለ ዕግርግር ከም ዝቆሰሉ ተፈሊጡ እቲ ዕግርግር ነቲ ብደገፍቲ መንግስቲ ኤርትራ ዝተዳለወ ዓመታዊ ፌስቲቫል ንምብታን ንመንግስቲ ኤርትራ ዝቃወሙ ሰባት ድሕሪ ምግጫዎም እዩ ኣጋጢሙ ፖሊስ እታ ከተማ ነቲ ዝተፈጥረ ዕግርግር ንምህዳእ ናብቲ ኣብ ምዕራባዊ ጫፍ እታ ከተማ ዝርከብ ኤርልስ ኮርት ፓርክ ገለ ጉጅለ ኣዋፊሩ ሙሉእ መዓልቲ ግን ኣብ መንጎ ኤርትራውያን ወጥሪ ቀፂሉ ውዒሉ ኣብቲ ፓርክ መናፈሻ እንታይ ጋጢሙ ትማሊ ቀዳም ንግሆ ፖሊስ ተረንቶ መጀመርያ ሓደ ኻራ ናይ ዝሓዘ ሰብኣይ ፀብጻብ ከም ዝበፅሖ ሓቢሩ ድሒሩ ኣብ ዘርግሖ ድማ ኣብቲ መናፈሻ ባእሲ ከም ዝተላዕለን ቴንዳታት ከም ዝተቃፀለን ይሕብር ኣገልግሎት ፓራሜዲክ ቶሮንቶ ብወገኑ 9 ሰባት ናብ ሆስፒታል ከም ዝተወስዱን ሓደ ከቢድ መጉዳእቲ ከም ዝወረዶን ገሊጹ ክሳብ ፍርቂ መዓልቲ ኣስታት 200 ሰልፈኛታት ካብቶም ተሳተፍቲ ፌስቲቫል ብኸለላ ፖሊስ ተፈልዮም ውዒሎም ብሰንኪ ተሰልፉን ትራፊክን ህዝባዊ መጓዓዝያን ኣብቲ ከባቢ ደው ኢሉ ኣባል ቤት ምኽሪ ከተማ ቶሮንቶ
አልሄንድራ ብራቮ ኣብ ትዊተር ኣብ ዝሃበቶ መግለጺ ነቲ ዘጋጠመ ምስ ሰምዓት ከም ሰንበደትን ከም ዝሓዘነትን ገሊጻ ዓመፅን ምፍርራሕን ፈጺሙ ቅቡል ኣይኮነን ኢላ 5 ነሓሰ ብደገፍቲ መንግስቲ ኤርትራ ኣብ ዝተዳለወ ዓመታዊ ፌስቲቫል ስዊድን ተቃውምቲ ድሕሪ ዝፈጠርዎ ናዕቢ ልዕሊ 52 ሰባት ተሃስዮም ልዕሊ 100 ተኣሲሮም እዮም እቶም ሰልፈኛታት ቴንዳታት ፌስቲቫል ኣፍሪሶምን ኣቃጺሎምን ብዘይካዚ ሓያለ መካይን ብሓዊ ከም ዝተቃጸላ ጸብጸባት ንቢቢሲ ሓቢሮም ኣብ ዝሓለፈ ወርሒ ኣብ ጊሰን ዝተወደበ ዓመታዊ ፌስቲቫል ንምብታን ብዝተኣኻኸቡ ኣስታት 200 ዝኾኑ መንእሰያት 26 ኣባላት ፖሊስ ከም ዝሃረሙን ልዕሊ 125 መዝገብ ክሲ ከም ዝተኸፍተን ፖሊስ ጀርመን ሓቢሩ ምንባሩ ይርስዓን እቲ ኣብ ዝተፈላለየ ከተማታት ኤውሮጳን ኣሜሪካን ዝካየድ ባህላዊ ፌስቲቫላት ኤርትራ ንመንግስቲ ኤርትራ ንፖለቲካዊ ፕሮፓጋንዳን ከም ምንጭ ገንዘብን ኮይኑ የገልግል ብምባልዮም ብዙሓት ዝቃወምዎ ፌስቲቫል ኤርትራ ኣብ እዋን ቃልሲ ኣብ ኢጣልያዊት ከተማ ቦሎኛ ዝፈለመ ኮይኑ ድሕሪ ናጽነት እውን ኣብ ውሽጢ ዓድን ወጻእን ክጽምበል ምጽንሑ ይፍለጥ ሰመዚ ኤርትራ እቲ ፌስቲቫል ንባህላውን ማሕበራውን ውህደት ህዝቢ ኤርትራ ዘደንፈዕ ምዃኑ እኳ እንተመጎቱ ተቃወምቲ ግን ናይቲ ብህግደፍ ዝምራሕ መንግስቲ ፖለቲካዊ ዕላማ ዘተግብር ይኸብሉ ይነቕፍዎ Specifically, France and the US could potentially be about to declare war in Africa by attacking and implement a possible military operation in Niger to reinstate the country's ousted president, Mohamed Bazoum. ወታደራዊ መጥቃዕቲ ዝሰግአ ጉጅለ ዓልዋ ኒጀር ንኽላ ኣየርቲ ሃገር ዓፂዩ ጎረባብቲ ሃገራት ክፍጽሙ ካብ ዝኽእለ ወታደራዊ መጥቃዕቲ ዝሰግኡ መራሕቲ ዓልዋ ኒጀር ክላ ኣየርቲ ሃገር ንዘይተወሰነ እዋን ዓፂዮም መስመር በረራታት ዝቆጻጸር ፍላይት ራዳር 24 ኣብዚ እዋን ኣብ ሰማያት ኒጀር ዝንቀሳቐሳ ነፈርቲ ከምዘየለዋ የመልክት ዞባዊ ውድብ ምዕራብ ኣፍሪቃ ኢኮዋስ ፕሬዚደንት ባዙም ክሳብ ሰንበት ፍርቂ ለይቲ ናብ ስልጣን ተዘይተመሊሱ ሓይሊ ክጥቀም ከም ዝኽእል ኣጠንቂቑ ነይሩ ወሃቢ ቃልቲ ዕልዋ ዘካየደ ጉጅለ ብወገኑ ሓይልታት ኒጀር ሃገሮም ንምክልኻል ድልዋት ከም ዘለዉ ኣፍሊጡ መሐመድ ባዙም 26 ሐምሌ በተኣዛዚ ሓለዋ ፕሬዚደንት ዝነበረ ጀነራል ዓብዱራህማን ቲጃኒ ተኣሲሩ ድሕርቲ ዕልዋ ቲጃኒ በዓል መራሕቲ ሃገር ምዃኑ ኣፍሊጡ ዕልዋ ኒጀር ካብታ ባዕዳዊት ገዛኢታ ዝነበረት ፈረንሳ ሓዊሱ ካብ ኣሜሪካ ሕብረት ኤውሮጳን ሕብረት ሃገራትን ተቃውሞ ኣጋጢምዎ ኣሎ ወኪልቲ ጉጅለ ዕልዋ ኣብ ሰንበት ኣብ ቴሌቪዥን ሃገር ኣብ ዘቕረቦ መግለጺ ደጋዊ ሓይሊ ኣብ ልዕሊ ኒጀር መጥቃዕትን ምፍጻም ምድላው ይገብር ከም ዘሎ ሓበሬታ ረኺብና ኣለና ኢሉ ወታደራዊ መራሕቲ ኣባል ሃገራት ኢኮዋስ ድሕሪ ኣኼባ ብዓርቢ ኣብ ዝሃቦ መግለጺ ኣብ ልዕሊ ሃገር ክውሰድ ዝኽእል መጥቃዕቲ ዝርዝር ትልሚ ከም ዘውፅኡ ኣፍሊጦም ኮሚሽነር ፖለቲካዊ ጉዳያት ድሕነትን ጸጥታን ኢኮዋስ ዓብደልፋቲ ሙሳ ነቲ ወታደራዊ ስጉምቲ ዘድሊ ወጻኢታትን መዓስን ከመይን ሰራዊት ከም ዝዋፈርን ዝኣመሰሉ ጉዳያት ከም ዝተወሰኑ ገሊጹ ዲፕሎማሲ ክሰርሕ ኢና ንደሊ ከምኡ ድማ ነቲ ዝፈጸምዎ ክዕርዩ ነፍሲ ወከፍ ዕድል ንህቦም ከም ዘለና እዚ መልእኽቲ ብግልፂ ክበጽሖም ነቶም ዕልዋ ዘካይድሙ ንደሊ ኢሉ እቲ ጉጅለ ዕልዋ ክሳብ ሰንበት ፍርቂ ለይቲ ብኣቆጻጽራ ኒጀር ስልጣን ክመልስ ቅድሚ ሰሙን ገደብ ግዜ ሂቦሞ ከም ዝነበሩ ዝፍለጥ ኮይኑ እቲ እዋን ግን ሓሊፉ ኣሎ ኢኮዋስ ናይጀርያ ሴኔጋል ቶጎን ጋናን ናይ ዝርከበን 15 ሃገራት ምዕራብ ኣፍሪካ ቁጠባዊ ሕብረት እዩ መራሕቲ ጉጅለ ዕልዋ ዛጊድ ዝኾነ ካብ ስልጣን ናይ ምውራድ ድሌት ዘይረኣዩ ኮይኖም ብኣሽሓት ዝቕፀሩ ደገፍቶም ድማ ነቲ ብዕልዋ ዝሓዝዎ ስልጣን ከረክቡ ዝግበር ዘሎ ድፊት ብምቋም ብሰንበት ኣብ ርእሲ ከተማት ሃገር ሰላማዊ ሰልፊ ካይዶም ጎረባብቲ ሃገራት ቡርኪና ፋሶን ማልን ኣብ ልዕሊ ኒጀር ዝግበር ወታደራዊ ኢድ ኣእታውነት ኣብ ልዕሊአን ኩናት ከም እዋጅ ከም ዝቆፅረኦ ኣጠንቂዮን ምንባርን ይዝከር ክልቲአን ሃገራት ኣባላት ኢኮዋስ ኮይነን ድሕርቲ ኣብ ክልቲአን ሃገራት ዝተገብረ ዕልዋ ካብቲ ሕብረት ተኣጊደን እየን ኣብ ምስራሕ ኑክሌር ዘገልግል ዩራኒየም ዝተባህለ ማዕድን ብብዝሒ እተፍሪ ኒጀር ኣብ ዘበነ ስልጣን መሐመድ ባዙም ኣብ ቃልሲ ኣንጻር ኢስላማውያን ዕጡቃት ቀንዲ መሓዛ ምዕራባውያን ኮይና ዝጸንሐት እያ እምበኣርከስ ዝኸበርኩም ተኸታተልትና ናይ እዚ ሰዓት ዜናዊ መሰናድኦና ኣብዚ ፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ኮሜንት ላይክ ምግባር ኣይትረስዑ ሰላም